ብወታደራዊ ጎኑ ክረአ ከሎ ኣብ ነንበይኖም ኣጋጣሚታት እዚ ሃገር ኣዝዩ ዝተደረተ ሃብቲ ስለ ዘለዎ ብፍላይ ኣብዚ እዋን እዚ ዓቕሚ ሰቡ እውን ስለዘየፍቅደሉ ናይ መንግስቲ ዓቕሚ እውን ስለዘየፍቅድ ሓደ ንኡስ ሰራዊት ክህሉ ጥራዩ ዝፍቅድ እናተባሃለ ክግለፅ ፀኒሑ እዚ ከም ዘይቅየር ወይ ክውን ሓቂ ናይዚ ሃገር ኮይኑ ኣብ ዝሓለፈ ክልተ ዓመታት ኣብ ሰራዊት ዝነበረ ብዝሒ ንምንካይ እቲ ዝግባእ ቁፅር ናይ ሰራዊት ንምዕቃብ ምእንቲ ክከኣል ናይ ምፍናው መደባት ክትግበሩ ፀኒሖም ኣለው። እዞም ናይ ምፍናው መደባት ምስ ተተግበሩ ሓደ ንኡስን ብቑዕን ሰራዊት ጥራይ ከም ዝተርፍ ኣብቲ ሃገር ፍሉጥ እዩ። ኣብ ካልኦት ሃገራት ልሙድ ከም ዝኾነ እውን ዝያዳ ኣገዳስነት ዘለዎ ብሓደ ንእሽቶ ሰራዊት ወራር ተመፀኸ እንታይ ክግበር ይከኣል ኢልካ እውን ሕሰብ እዩ። ኩሉ ግዜ ሓደ ናይ ምክልኻል ትካል ኣብ ሓደ ሃገር ናይ ሰላም እዋን ኩነታት ጥራይ ኣብ ግምት ኣእትዩ ዝሰራሕ ኣይኮነን። ኩሉ ግዜ ናይ ምክልኻል ትካል ወይ ሰራዊት ኣብ ሕማቅ ግዜ እንታይ ክግበር ይከኣል ትንሱ መልሚሉ ዓሊሙ ኣሰልጢኑ ዘጥረዮ ሰራዊት ኣብ ሕማቅ ግዜ ኸ ሃገር ንምክልኻል ናይ ባሕሪ ናይ ምድሪ ናይ ኣየር ወራራብ ዝመፃሉ ናይ ምክልኻል ብቕዓቱ ዝተረጋገፀ ድሉ ካሓትትን ዝግባእ መልሲ ክረክበሉን ስለ ዘለዎ በዚ ዝጠቐስክዎ ኣዝዩ ንኡ ዝኾነ ሰራዊት ሕማቅ ነገር ተመፀ ነዚ ሃገር ንምክልኻል ዓቕሚ ድሩት ክኸውን ስለ ዝኽእል ናይ ግድን ተሕጃ ሰራዊት እውን ከድል እዩ። ተሕጃ ሰራዊት ብኸመይ ክፀንሕ ይኽእል? ብተብተብ ንዓኽተት እናበልካ ወጢጥካ እናዓለምካ ክልተሰለስተሙን ዓሊምካ ጥራይ ኣብ ዓውዲ ውግእ ምውፋር ግብራዊ ስለ ዘይኮነ ክሳርኡን ሳዕቤናቱን ስለ ዘይዋፃፅእ ኩሉ ግዜ ሓደ ሃገር ተሕጃ ሰራዊት ክህልዎ ክኽእል ኣለዎ። ተሕጃ ሰራዊቱ ከዓ ብከምዚ ክገልፁ ዝፀናሕኩ ናይ ሃገራዊ ኣገልግሎት መደብ ነፍሲ ወከፍ ዜጋ ሃገሩ ናይ ምክልኻል ጉቡእ ስለ ዘለዎ ሃገሩ ንምክልኻል ኣብ ዝኾነ ይኹን እዋን ቁሩብ ክኸውን ስለ ዘለዎ ነዚ ዘብቅዖ ልምምድ ወይ ተዓሊም ሒዙ ክፀንሕ ክኽእል ስለ ዘለዎ እዚ ሕጂ ዝካየድ ዘሎ ናይ ሃገራዊ ኣገልግሎት መደብ በቲ ሓደ ጎኑ እንተርእናዮ ምናልባት እቶም ኣቐዲመ ጠቀስክዎም ኣገደስቲ ናይ ፍናን ናይ ኣካልን ስልጠና ተራ እኳ እንተሃለዎ በብእዋኑ ሃገራዊ ኣገልግሎት ወዲኡ ተቐሪቡ ዝፀንሕ ክፋል ናይቲ ሕብረተሰብ ወይ ዜጋ ንዝኾነ ይኹን ብደገ ክመፅእ ዝኽእል መጥቃዕቲ ንምክልኻል እውን እቲ ሃገር ብምሉእ ተቐሪቡ ንምፅናሕ ዘኽእሎ መደብ ስለ ዝኾነ በዚ ዓይኒ እዚ ክረአ ከሎ እውን ኣገዳስነት ኣለዎ ማለት እዩ። መጀመርያ ኣብዚ ድሮ ናይ ቀዳማይ ዙርያ ሃገራዊ ኣገልግሎት ምቱብ ስልጠና ዝጅመረሉ መዓልቲ ኣብዚ ኣብ መንጎኹም መርካበይ ዝስማዓኒ ሓጎስ ወሰን የብሉን። ከምዚ ኢለ ክሪኢኩም ናይ ባሕቲ ከምዚ ተኣኪብኩሞ ዘለኹም ምርኣይ ምናልባት ኣብ ታሪክ ዝሃገር እዚ ኣብ ታሪክ ዝህዝቢ እዚ ናይ መጀመርያ ይክበሃል ይከኣል። ነዚ ኣነ ብዓይነ ዝሪኦ ዘለኹ ነዚ ሕጂ ዘለኹሞ ኩነታት ህዝቢ ኤርትራ ብምሉኡ ክርዮ ከምዚ ኣነ ዝሪኦ ዘለኹ ከምዝርዮ ንዓኻትኩምን ንዓናን ናይ ሎሚ ናይ መጀመርያ መዓልቲ ሓጎስ ጥራይ ዘይኮነ ናይዚ ሃገር እዚ ናይ ምህናት ጉዕዞ ኣብ ንጅምረሉ ንኩላትና ልዕሊ ኩሉ ከዓ ንዓኻትኩም ዘሕብንን ዘሐጉስን መዓልቲ ምዃኑ ክትፈልጥዎ ይግባእ። እዚ መደብ እዚ ስለምንታይ ተዓሲቡ ስለምንታይ ይትግበር ኣሎ? ንዓኻትኩም እውን ዝተሰወረ ስለዝኾነ ግዜ ከጥፋኣልኩም ኣይደልን እየ። እዚ ሃገር እዚ ኣሕዋትኩምን ኣሓትኩምን
ኣያታትኩምን ኣቦታትኩምን ሰሪሖም ተሰውኦም ዘፅንሕዎ ሕድሪ ይኽበሃል ከሎ ሕድሪ ንመን ተረክቦ እቲ ሕድሪ ዝርከብ ከ ብኸመይ ዝኣመሰለ ብቕዓት ሕድሩ ይርከብ ኣገዳሲ ጉዳይ ስለ ዝኾነ ንሕና ኣነ ከምዚ ኸማይ ካልኦት ኣሕዋትኩምን ኣሓትኩምን ንዝፈፀምዎ ስራሕ ሎሚ ንዓኻትኩም ሓላፍነት ኣብ ዝረክብሉ እዋን ዝህልዎም ናይ ሕልና ቕሳነት እውን ዘለዎም ሓበን ብቐሊል ዝግመት ከም ዘይኮነ ብግቡእ ክትርድእዎ የገድስ። ምኽንያቱ ሓደ ሰብ ሰሪሑ ስርሑ ውዒሉ ሰርሖ ስራሕ መቐፀልታ መወዳእታ ዘይብሉ ኣብ ፍርቂ ክገድፎ ከሎ ክሳብ ክንደይ ዓብዪ ናይ ሕልናን ናይ ዓቕምን ክሳራ ምዃኑ ዝሰሓት ስለ ዘይኮነ ነዚ ሓላፍነት እዚ ነዚ ሃገር ሃራ ምግባር ጥራይ ዘይኮነ ንሓዋሩ ነዚ ሃገር ናይ ምህናት ሓላፍነት ካብ ነዚ ቓልሲ እዚ ኣብዚ ዘብፅሕዎ ተጋደልትን ህዝብን ከም ሓላፍነት ክትክበልዎ ከለኹም ናይ ባሓቂ ውሕስነት ናይዚ ሃገር ዝምህላው ውሕስነት ናይዚ ሃገር ናፅነት ንሓዋሩ እውን ናይዚ ሃገር ልምዓት ኣብኢድኩም ኣብ ሓላፍነትኩም ይወጥቕ ከም ዘሎ ጌርና ንወስደ እዩ። ነዚ ሓላፍነት እዚ ብግቡእ ንምፍፃም ንስኻትኩም ኣብ ዝተኣኪብኩም ዘለኹም ከም ቀዳማይ ዙርያ ምናልባት ካብቶም እተመዝገቡ ልዕሊ 200,000 ዝኾኑ ንሃገራዊ ኣገልግሎት ዝሕተቱ ዜጋታት ንስኻትኩም ከም ቀዳማይ ዙርያ ኣብዚ ማዓስከር እዚ ክትመፁ ምብቃዕኹም ናይ ባሓቂ ዓብዪ ዕድል እዩ። ንስኻትኩም ነቲ ድሕሪ ሕጂ ዝኽፅል ናይ ሃገራዊ ኣገልግሎት መደብ ኣብ ቅድመ ግንባር ኮንኩም እትመርሕዎ ቀዳማይ ዙርያ ስለ ዝኾንኩም ነዚ ዕድል ዘጋጠመኩም እንኳዕ ሓጎሰኩም ክብል ደሊ። ኣብዚ መደብ እዚ ምጅማር ሓቂ እዩ። ከም ዝረአኹምዎ ዝማዓስከር እዚ ቅድሚ ሕጂ ተዕሊም ዝካየደሉ ኣከባቢ እኳ ተነበረ ምስቲ ሽዑ ዝነበረ ናይ ሓርነት ናይ ቃልሲ ኩነታት ከም ግቡእ ናይ ስልጠና መደበር ተመስሪቱ እቲ ዝግባእ መሳለጥያታት ተቐሪቡሉ ይካየድ ስለ ዘይነበረ ነዚ ሎሚ ዝኣትዎ ዘለኹም ማዓስከር ከም ናይ መጀመርያ ዝምነ ዘሎ ማዓስከር ኩሉ እቲ ዝድለ ነገራት ከየማልእ ዝኣትዎ ስለ ዘለኹም ናይ ባሓቂ ንድሕሪ ሕጂ ዝማዓስከር እዚ ብናታትኩም ተሳታፍነት ንስኻትኩም ብተርእይዎ ኣርኣያነት ነቲ ቐፃሊ ናይ ሃገራዊ ኣገልግሎት መደባት መሰረት ከም ዝህነፆ ዘሎ ቤት ክቁፀር ስለ ዝከኣል ንስኻትኩም ነቲ መንደቕ ዘይኮነ ነቲ መሰረት ተሃምፁ ከም ዘለኹም ክትፈልጥዎ ይግባእ። ኣብዚ ምናልባት ብዛዕባ እዚ መደብ እዚ ከይጀመረ እንከሎ ምዝገባ ክካየድ ምስ ተባህለ ዝኾነን ዘይኮነን ወረ ይናፈስ ከም ዝነበረ ንዓኻትኩም ጥራይ ዘይኮነ ንህዝቢ ንወለዲ ዘየድሊ ናይ ሕልና ንቁልቋሕ ፈጢሩ ከም ዝነበረ ትፈልጥዎ ይኹም። እዚ ቦታ እዚ እቲ ዝበለፀ ቦታ ኣብ ኤርትራ እንተዘይተባህለ ሕማቕ ቦታ ኣይኮነን። ብፍላይ ምስ ናይ ቅድሚ ሕጂ ናይ ተዕሊም መደባት ናይ ተዕሊም መደበራት ካብቶም ናይ ተዕሊም መደበራት ዝነበሩ መሳለጥያታት ኣመዛዚን ካኽርአ ከሎ ኣብዚ ዘለዎ ሓለፍቲ ከም ዝገለፁልኩም ንዝተፈላለየ መራኸቢ ምዝሃምን ከም ዘብርሕዎ ከምዚ ዓይነት ማዓስከር ቅድሚ ሕጂ ኣብዚ ሃገር ኣይተመስረተን። እዚ ናይ መጀመርያ ማዓስከር ናይ ነፈርቲ ብዝንባይ ዘይብሉ ናይ ጥይት ይኹን ናይ መዳፍዕ ኳሕኳሕ ዘይብሉ ተመስሪቱ ብቕሳነት ዝግባኣኩም ሞያ ኤርትራ ዜጋታታ ዝኸርዑላን ዝሕበኑላን ዜጋታታ ብሰላምን ብራህዋን ዝነብሩላ ክብርቲ ሃገር ምእንቲ ክትከውን ደቃ ኺሰርሑላን ከሃንፅዋን ናይ ግድን እዩ። ኤርትራ ብስራሕን መስዋእትን ደቃ ናፃ ክትከውን ትብቃ እምበር ድሕሪ ናይ 30 ዓመታት ኩናት ዕንወት ሎሚ ኩሎም ዜጋታታ
ከብዶም መሊኦም ጽሩይ ማይ ዝሰትዩላ ምቕሉል መንበሪ ኣባይቲ ዝረኽቡላ ንዅሉ ዝባጻሕ ናይ ትምህርትን ጥዕናን መጓዓዝያን ኤሌክትሪክን መራኸቢታትን ኣገልግሎታት ዝተማልኣላ ኩሉ ስራሕ ዝረኸበላን ናይ ረሃፁ ጻማ ዝሓፈሰላን ሃገር ከም ዘይኮነት ኩላትና ኣጸቢቕና ንፈልጦ ሓቂ እዩ። ንኸምዚ ዝኣመሰለ ኩነታት ከም ንቡር ተቐቢልና ክቡር ዋጋ ኸፊልና ዘረጋገጽናዮ ናጽነት ኣብ ፍርቂ መገዲ ኸሊፍና መጻኢ ወለዶ ዝሃገር እዚኣ ክወቕሰና ጥራይ ዘይኮነ ብሕይወት እናሃሎና ሕማቕ ክንርእን ክንጉህን ክንጠዓስን ነውርን በደልን ስለ ዝኾነ ጉዕዞና ክንቅጽልን ሃገርና ክንሃንጽን ናይ ሕልና ግዴታናን ታሪኻዊ ሓላፍነትናን እዩ። እዚ ምስ ንፍጽም ጥራይ ከኣዩ ኤርትራ ዜጋታታ ዝሕበኑላን ብረህዋ ቐሲኖም ዝነብሩላን ክብርቲ መሬት እትኸውን። ሎሚ ድሕሪ ሓሙሽተ ኣዋርሕ ተዕሊም ቀዳማይ ዙርያ ሃገራዊ ኣገልግሎት ኣብ ነብሶምን ኣእምሮኦምን ኣምፂኦሞ ዘለዉ ለውጢ ህያው ምስክር ቁም ነገር ናይቲ ዕላማን መደብን እዩ። እዚ ናይ ፈለማ ምስክርነት እዚ ካልእ ዓብዪ ዓወት ኣብ ምህናፅ ሃገር እዩ። ከም ናይ ኩሉ ትምኒት ተዓላማይ ቀዳማይ ዙርያ ተዓለምቲ ቀዳማይ ዙርያ ዘረአይዎ ትግሃት ብልሒ ተፃዋርነትን ጽቡቕ ድልየትን ከዓ ዘሐብንን ተስፋ ዝህብንን ዘተኣማምንን እዩ። እዚ ማዓስከር እዚ መኾስኮሲ ማዓስከር እዩ። ነቶም ፍሉጣት ልዑላን ሃገራውያን ዕላማታት ምጭባጥ ናይ ነፍሲ ወከፍ ዜጋ ኣካላውን ሞያውን ኣእምሮኣውን ብቕዓት ከም ዝሓትት ከዓ ዘካታዕ ኣይኮነን። ኣካላት ወዲ ሰብ ብስራሕ እምበር ኮፍ ብምባልን ብምምጫንን ጥራይ ሙሉእ ጥዕና ወይ ጥንካረ ኣይረክብን እዩ። ናብ ከቢድ ኣካላዊ ስራሕ ዝሓትት ተግባር ቅድሚ ምብጋስ ጭዋዳታት ብስራሕ ምጥንካር ከዓ ኣድላይ እዩ። ቀዳማይ ዙርያ ድሮ ኣብ ጠቓሚ ልምዓታዊ ማእቶታዊ መደባት ንኣስታት ሽዱሽተ ኣዋርሕ ክሳተፍ ጸኒሑ ኣሎ። ካልኣይ ዙርያ ወፂኡ ኣብ ዝተፈላለያ ኣሃዱታት ተመዲቡ ነቲ ድሮ ብውሑዳት ጀሚሩ ዘሎ ስራሕ ኣብ ዝሰፍሐ ኸባቢ ተዘርጊሑ ብምንጣፍ ነቲ ዕማም ዝያዳ ሓይልን ናህርን ከም ዝድልቦውን ዘጠራጥር ኣይኮነን። ዝኸበርኩምን ዝኸበርክንን ቀዳማይን ካልኣይን ዙርያታት ምስ ኣዝዩ ድሩት ዝኾነ ዓቕምታትን ተመክሮን ዝያዳ ኣብ ድልየትን ኒሕን ተመርኩሱ ዝተተግበረ መደባት እዩ። ናይ ሳልሳይ ዙርያ ሃገራዊ ኣገልግሎት ብኸምዚ ዝተዓዘብናዮ ዕዉት ኣገባብ ምዝዛሙ ዘረጋግጾ ነገር እንተ ደኣ ሃልዩ ነዊሕ ጉዕዞ ቃልሲ፣ ነዊሕ ጉዕዞ ልምዓት፣ ኣብ መወዳእታ እቲ ዝድለ ፍረ ከም ዝህብ ዘረጋግጽ እዩ። እዚ ሎሚ ቀስ ብቐስ ኣብዚ ደረጃ ዝበጺሑ ዘሎ ማዓስከር ሳባ ክሳብ ዝሕጂ ዝወፅእ ዘሎ ሳልሳይ ዙርያ ልዕሊ 50,000 መንእሰያት ናይዚ ሃገር ኣሰልጢኑ ከውፅእ ምኽኣሉ እቲ መጀመርያ ኣይከኣልን እዩ ዝበሃል ዝነበረ መደብ ናይ ብሓቂ ክሰርሕን ክዕወትን ከም ዝኽእል ዘረጋግጸልና ጭቡጥ ግብራዊ ኣብነት እዩ። ነዚ ተገንዚብኩም ኩላኻትኩም ኣባላት ራብዓይ ዙርያ ሃገራዊ ኣገልግሎት ኣብ ቅድሜኹም ንዘሎ ናይ ኣገልግሎት ግዜ በቲ ዝግባእ እቲ ዝድሊ ኣበርክቶ ክትገብሩ
ናይቲ ድሒሩ ዝመፅእ ዕድል ናይ ህወትኩም እውን ከም ጉቦኦም ዝፈፀሙሞ መሰሎም ዝረኽቡ ኩርዓት ዜጋታት ኮይንኩም ኣብዚ ሃገር ሃነፅቲ ተኸላኸልቲ መሬትኩምን ህዝብኹምን ክትኮኑ ዘለኒ ምብፃዓን እምነትን እናገለፅኩ ነቶም ነዚ መደብ እዚ ኣብዚ መደበር ተዕሊም ሳዋ ኩሉ ግዜኦምን ጉልበቶምን ከይቆጠቡ ኣብዚ ንክትበፅሑ ዘብቅዑኹም መምህራንን ዓለምትን መኮንናትን ምስጋናይ ኣቕርብ። ኤርትራ ሃገርና ዘይትነዓቕን ዘይትድፈርን ናይ ሰላምን ምርግጋእን መሬት እትኸውን ኩላቶም ዜጋታታ ኣውራ ኸዓ መንእሰያታ ንድሕነታ ቅሩባትን ዕጡቓታትን ምዝኾኑ ጥራይ እዩ። እንሆ ኸዓ በዚ ናይ ሎሚ ዙርያ መመረቕታ ልዕሊ 80,000 ዜጋታታ በቲ ዝግባእ ስልጠና ተኾስኲሶም ሃገሮም ንምክልኻል በቒዖም ኣለዉ። ከምዚ ዝኣመሰለ ቅሩብነት ንኩናት ዘይኮነ ኩናት ንምግታእን ንምውጋድን ቅሳነት ንምስፋንን እዩ። ኤርትራ ሃገርና ብፃዕርና ሃኒፅና ድሕረትን ድኽነትን ንድሕሪት ገዲፍና ቁጠባኣ ሓይሉ እቲ ዝሰፍሐ ህዝቢ ርህዎ ክቐስን ብፅቡቕ እምበር ብሕማቕ ኣብነት ዘይትጥቀስ ሃገር ንምግባራ ብውቢልና ኸዓ ምስ ከማና ተጨኩኖም ዝተወገኑን ኣብ ድኽነትን ቅልውላውን ዘለዉ ህዝብታት ሓቢርና ኣብ ቅድድም እዛ ቐልጢፋ ትቕየርን ትምዕብልን ዘላ ዓለም እቲ ዝግባአና ቦታ ክንሕዝ ትምኒት ጥራይ ዘይኮነ ክንወቕዖ ሓርኮትኮት እንብለሉ ዘለና ሸቶ እዩ። ገዛና ኣመዓራሪና ኣብ ማሕበረሰብ ዓለም ግቡእ ቦታና ሒዝና ክንቀዳደም ምእንቲ ግን ኣራጢጥና ብፅቡቕ ድልየትን መደረን እንረጋግጾ ሸቶ ኣይኮነን። ሃገርና ንምህናፅ ከም ህዝቢ መኣዝና ከነተኻኽል ሓያል ሃገራውነት ከነደልድል ኣብ ዕላማና ፅኑዓት ክንከውን ስልጡንን ሓያልን ናይ ስራሕ ባህልን ዲስፕሊንን ክንኩስኩስ ዓፀፋ ካልኦት ክንፅዕርን ብሉፅ ክንሰርሕን ከይሰልከና ክንመሃርን ፍልጠት ምስ ጥበብ ከነናድን ክንውንንን ሃብታም ናይ ምቕሉልነትን ምክብባርን ምትሕልላይን ባህልና ከነጠናኽር ምስ ጎረባብትናን ዓለምን ሰፊሕ ናይ ሽርክነትን ምትሕግጋዝን ባይታ ከነዋድድ ይፅንሓለይ ከይበልናን ከይሰልከናን ክንደኽመሉን ክንስዋኣሉን ዘለና ሓላፍነትን ግቡእን እዩ። ዛጊት ኣብ 7 ዙርያታት ኣስታት 120,000 ዜጋታት ኣብዚ መደብ እዚ ክስልጡኑን ክሳተፉን ብምኽኣሎም ምግናን ዘየድልዮ ዓብዪ ሃገራዊ ሕማም ተሰላሲሉሉ። እዚ መደብ እዚ ኣብ ናይ ሎምን ፅባሕን ልምዓታዊ መደባትና ዝህልዎ ስምብራትን ኣድማዕነትን ከዓ ብቐሊል ዝጥመት ኣይኮነን። እቲ መደብ ዙርያ ምእታውን ምውፃእን ወይ ኣሃዛት ምፅብጻብ ማለት ኣይኮነን። ነቲ በብእዋኑ ዝውህለል ስልጡንን ቅሩብን ዓቕሚ ወዲብካን ኣሰሊፍካን በብዓመቱ ኣብ ኣድማዒ ልምዓታዊ ሃገራዊ ወፈራ ከም ዝሳተፍ
كاب عمت ناب عمت زوهلل ويبزوهلل لمعتاوي مهرتي سراح كاء حانتي تتقبن تحبن هاجر مهنات مالتي أدلاي أبو زقان اللقاء بحانتي هرنت نقاريت ندحنت هاجر مختات قربنة بقعة مرققات